ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ሰማዕቲ፣ ናይ ሰዓት እዚ ዜና ከስማዕኩም። ኣብ እስራኤል ድሕርቲ ኣብ መንጎ ደገፍቲ ህግደፍን ብብርጌድ ንሓመዱ ዝተወደቡ ደለይቲ ለውጥን ዝተጓሃረ ጎነጽ፣ ኣብ ክልቲኦም ወገን ወጥሪ ሰፊኑሉ ኣብ ዘሎ እዋን፣ ሓደ ኤርትራዊ ብኻራ ከም ዝተቐትለ መርበብ ዜና ሃረጽ ሓቢሩ። እቲ ኣብ ደቡባዊ ከተማ ቴል ኣቪቭ ናብ 26 መስከረም ኣብ ዘውግሐ ለይቲ ዝተቐትለ ኤርትራዊ፣ ሓደ ካብቶም ኣንጻር ኣብ ኤርትራ ንዘሎ ምልካዊ ስርዓት ዝቃወሙ ምንባሩ እዩ ተሓቢሩ። ፖሊስ ናይ ጎደና ካሜራታት ብዝሰነዶ ኣሳእል ተሰንዩ ንቐተልቲ ይሃድን ከም ዘሎ ማዕከናት ዜና እታ ሃገር ሓቢረን። ኣብ እስራኤል ኤምባሲ ኤርትራ ብ2 መስከረም ንዝወደቦ ፌስቲቫል ደው ንምባል ወይ ድማ ንምብታኑ፣ ኣብ መንጎ ደገፍቲ ህግደፍን ብብርጌድ ንሓመዱ ዝተወደቡ ደለይቲ ለውጥን ብዝተኻየደ ጎነጽ፣ ፖሊስ ዝርከብዎም ልዕሊ 115 ሰባት ከም ዝቖሰሉ ኣይርሳዕን። መንግስቲ እስራኤል ነቲ ኩነታት የጻርን ብገበን ክሓቶም ንዝኽእል ድማ ይምርምርን ከም ዘሎ እዩ ዝገልጽ። ብዙሓት ካብቶም ኣብቲ ናዕብን ዕግርግርን ዝተሳተፉ ኤርትራውያን ድሕሪ ናይ ኣስታት ክልተ ሰሙን ማእሰርቲ ክወጹ እንከለዉ፣ ጉዳዮም ኣብ መርመራ ዝርከብ ግና ክሳብ እዚ እዋን እዚ ኣብ ቀይዲ ይርከቡ። መንግስቲ እስራኤል ኣብቲ ናዕቢ ዝተሳተፉ ኤርትራውያን ደገፍቲ ህግደፍ ዑቕባ ዘሕትት ምኽንያት ስለ ዘይብሎም፣ ናብ ዓዶም ክጥርዞም ምዃኑ እዩ ኣጠንቂቑ። ኣብ ሰሜናዊ ፈረንሳ ኣብ ዝርከብ ገማግም ባሕሪ ሬሳ ናብ ብሪጣንያ ንምስጋር ናይ ዝሓለነት ጓል 24 ኤርትራዊት መንእሰይ ከም ዝተረኽበ ፖሊስ ኣፍሊጡ። እታ መንእሰይ ካብ ናይ ጎማ ጃልባ ጸዲፋ ዝጠሓለት ክትከውን ከም እትኽእል እዩ ፖሊስ ኣሚቱ። ሬሳ ናይታ ኤርትራዊት መንእሰይ ብ26 መስከረም ተገፊዑ ኣብ ገማግም ባሕሪ ብሎሬት ከም ዝተረኽበ ዘነጸረ ፖሊስ፣ ናይ ካልኦት ከይህሉ እውን ኣብ ምድላይ ተዋፊሩ ይርከብ። ኣብዚ ዝሓለፈ ሰለስተ መዓልታት ኣብ ናይ ጎማ ጀላቡ ተጻዒኖም ናብ ብሪጣንያ ንምስጋር ዝተበገሱ ብዙሓት ሓተቲ ዑቕባን ስደተኛታትን ከም ዝነበሩ እዩ ጸብጻብ ፖሊስ ጠቒሱ። ኣብ ናይ ጽዕነት መካይን ብምሕባእ ብመንገዲ ካሌ ዝካየድ ዝነበረ መስርሕ ምስግጋር ሓተቲ ዑቕባ ኣብ መንጎ ፈረንሳን ብሪጣንያን ብዝተበጽሐ ስምምዕ ብጽኑዕ ክሕሎ ስለ ዝጀመረ፣ ካብ ዝሓለፈ ዓመት ኣትሒዙ ካብ ገማግም ባሕሪ ብምብጋስ ብናይ ጎማ ጀላቡ ዝካየድ ምስግጋር ገኒኑ ይርከብ። ዑደቱ ብ24 መስከረም ብጅቡቲ ዝፈለመ ሚኒስተር ምክልኻል ኣሜሪካ ሎይድ ኦስቲን ካብ ኬንያ ናብ ኣንጎላ ኣምሪሑ። እቲ ላዕለዋይ በዓል ስልጣን ምምሕዳር ባይደን ብ27 መስከረም ናብ ከተማ ሉዋንዳ ድሕሪ ምእታዉ፣ ምስ ፕረዚደንት ሃገር ዣኦ ሎረንሶን ሚኒስተር ምክልኻሉን ብምርኻብ ኣብ ወተሃደራዊ ምትሕግጋዝ ዘተኮረ ምይይጥ ኣካይዱ። ዕላማ ዑደት ሚኒስተር ሎይድ ናብ ሃገራት ኣፍሪቃ ህላወ ሰራዊት ኣሜሪካ ኣብዛ ኣህጉር ንምርግጋጽን ኣብ ወተሃደራዊ ምትሕግጋዝ ዘተኮረን ምዃኑ እዩ ተገሊጹ። ኣብ ምዕራብ ኣፍሪቃ ኣብ ዝርከባ ሃገራት ዝተኻየደ ተኸታታሊ ዕልዋታት ንህላወ ሰራዊት ኣሜሪካን ፈረንሳን ኣብቲ ዞባ ኣብ ሓደጋ ኣእትይዎ ከም ዘሎ ይፍለጥ። ኣብ ርእሲ እዚ፣ ምትእትታው ሩስያ ናብ ሃገራት ኣፍሪቃ ዘስግኣ ኣሜሪካ፣ ዝምድናኣ ንምድልዳል እያ ላዕለዎት ሰበ ስልጣናታ ናብዛ ኣህጉር ብተደጋጋሚ ትልእኽ ዘላ። ሚኒስተር ሎይድ ኣብ ጅቡቲ ምስ ፕረዚደንት እስማዒል ዑመር ገለን ፕረዚደንት ሶማል ሓሰን ሸኽ ማሕሙድን ብምርኻብ ክዝቲ እንከሎ፣ ኣብ ኬንያ ድማ ምስ ፕረዚደንት ዊልያም ሩቶን ሚኒስተር ምክልኻሉን ተራኺቡ ዝተፈላለየ ስምምዓት ከቲሙ። ክቡራት ሰማዕቲ፣ ናይ ሰዓት እዚ ትሕዝቶና ተዛዚሙ ኣሎ። ሰላም። ሬድዮ ኤረና፣ ናጻ ድምጺ ኤርትራውያን።